ዶ ጸይብካ ኣሎ? ኣነስ ብጭንቀት፣ በዛ ጭንቀት ዓወይ ጸይብኒ። ኮሮና ዝብልዎስ በየን ይመጺና ሓወይ? ግደፍዮ እባ፣ ካብ ደቂ ገዛውትና፣ ካብ መምሃርትና፣ ካብ ደቂ ክላስና፣ ካብ መምህራንና፣ ዋ፣ ካብ ኩሉ እኳ ይፈላሊና ዘሎ። ደይሱ ደኣ እንታይ የጨንቐና ኣሎ? እምቧዕ። እስከ ሓንሳብ ሓንሳብ፣ መን ደኣሉ እዚ ብማዕዶ ዝመጽእ ዘሎ እንዳደረፈ? እንድዒ፣ ናባና ድመጽእ ዘሎ? ኢቱም ጀምዓ፣ ኣታ ከመይ ኣለኹም ኣታ? ኣብ ልበይ ሰፈርኩም፣ ኣብ ልበይ ሰፈርኩም፣ ኣብ ልበይ ሰፈርኩም፣ ኣብ ልበይ ሰፈርኩም፣ ኣብ ልበይ ሰፈርኩም። ኣታ ታይ ደኣ ተገደሱለይ እባ። እንታይ ደኣ ከምዚ ማራ ሰልችኩም እዩ ኸኣ ዘሎ። ፈዚዝኩም፣ ፈዛዚዝኩም፣ ነቒጽኩም፣ ደራሪቕኩም፣ ገለ ኣኸር ነዚ ግዜ ጽልእ፣ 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 ጽልእ ኣቢልኩሞ ከም ዘለኹምስ ትግጠሙ ኣለኹም። ሓቂ፣ ሓቂ፣ ሓቂ። ሰልችኩም፣ ጸሊእኩሞ ምሽ? ዋ፣ ከመይ ኢልካ ፈትካና? ካብ ኩሉ እኮ ይፈሊና። ካብ ደቂ ክላስና፣ ካብ መሃዝና፣ ካብ ኩሉ እኮ ይፈላሊ። ሓንሳብ፣ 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 ሓንሳብ። ንመን ከ ዘይፈለየ? ንኹላትና ፈላልዩና ኣሎ። ሓራይ፣ ንዓይ ደይሰምዓኒ ሰብ ጸላኢየይ እዩ። ክነግረኩም እየ። መፍትሒ ጭንቀትኩም፣ ንጭንቀትኩም ዘፋኹስ ነጥብታት ክነግረኩም እየ። ንዐን ተተግቢርኩመን ጭንቀት የለ፣ ገለ የለ። ሓደ፣ ምውስዋስ ኣካላት። ብሓፈሻ ስፖርት ምዝውታር ንጭንቀት ከም ዘጉድል ኣይትፈልጡን ማለት ድዩ? ክልተ፣ ንጥፈታት ገዛ ንስድራ ቤትና ምሕጋዝ፣ ከም ጀርዲን ምኹስኳስ፣ ኢደ ጥበብ ምስ ኣዴታትና፣ ዝተፈላለየ ዓይነት ኢደ ጥበብ ይሰርሓ እንድየን ኣዴታትና፣ ምስአን ንሰርሕ። ሰለስተ፣ ምንባብ፣ መጽሓፍቲ ምንባብ ከኣ እሞ ቀዳማይ ናይ ትምህርቲ ጽሑፋትኩም ክተንብቡ ትኽእሉ። ነዚ እንተ ጌርኩሞ እሞ ጭንቀት የለ፣ ገለ የለ። ራብዓይ፣ ትምህርቲ ክፈት ኣሎ። ቀስ ብቐስ ዓበይቲ ኣሕዋትኩም ጀሚሮም ኣለዉ። ንስኹም ከኣ ቀስ ኢልኩም ክትጅምሩ ኢኹም። ሕራይ ዶ? በቃ! ስለዚ ርግእ ኢልኩም ሕሰቡ፣ ኣስተውዕሉ፣ ተመራመሩ፣ ኣጽንዑ። ኣችዊዴ። ስለዚ ክኸይድ እሞ ንዑባ እዛ ብሽክለታ ድፍእ ኣቢልኩም ኣበግሱኒ ተበጊሰ ስለ ዘይክእላ። ዋ። ምሽ ከይትተናኸፉ ይበሃል ኣሎ? ወይለይ! ክፍትነኩም ኢለ! ላሌ ላሎ! ላሌ ላሎ ላሎ!